ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዕልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን እዩ። ክቡራን ተኸታተልቲ መደብና፣ ሎሚ ዕለት 11 የካቲት 2017 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ እንሆ መደብና ንጅምር። መደብና መደብኩም መደብ ድምፂ ሓርነት ኩሉ ግዜ ቀዳም ቀዳም ኣብ ኤፍኤም 88 ሜጋሄርዝ ዝርከብ ኮይኑ ብክልቲኦም ዕላዋን ቋንቋታትና ትግርኛን ዓረብን ዝፍኖ ሬድዮ እንሆ ይጅምር። ብምቕጻል ክቡራን ተኸታተልቲ መደብና እምበኣረይ ምስ ናይ ሎ መደባትና ንምልላይ ዝኣክል ቀዳማይ ሰሙናዊ ዜና ዝተረጋገጹ ኩነታት ሃገርናን ዓለምናን ዘተኮሩ ክኾኑ እዮም። ቀጺልና ኸ ኣገዳሲ ርእሰ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ብዛዕባ ስደትሲ መፍትሒ ኣይኮነን ዝብል መሃሪ ዝኾነ ከነቕርብ ኢና። ቀጺሉ ኸኣ ምስኡ ዝዛመዱ ዜማታት ከነኸትል ክንፍትን ኢና። ብምቕጻል ክቡራን ተኸታተልቲ መደብና፣ ከምቲ ልሙድ ዘለኩም ርእይቶ፣ ሓበሬታ፣ ከምኡውን ንዓና ነቲ ቃልሲ ህዝቢ ከም ምዃኑ ንምህብታሙ ዘለኩም ዓቕሚ ክትተሓባበሩና እናሓተትና፣ ኩሉ ዝለኣኽኩምና ደብዳቤ በጺሕና ኣብ ግምት ኣእቲና ኸኣ ንድሌታትኩም ከነማልእ ቅሩባት ምዃንና ንሕብር። ብምቕጻል እምበኣረይ ሕጂ ቀጥታ ክትረኽቡና ምስ ትደልዩ ናይ ስቱድዮና ቁጽሪ ስልኪ 031261090 ካብ ውሽጢ ሃገረ ሽወደን፣ ወጻኢ ካብ ሽወደን ምስ ዝኾን ከኣ 004631261090 ኢልኩም ክትረኽቡና ንሕብር። ድሕሪ ምፍጻሙ መደብና ኸኣ ኩሉ ትሕዝትኡ ኣብ ዩቱብ ክንሰቕሎ ኢና። ሓርነት ኦርግ ወይ ከማን ድምፂ ሓርነት ኢልኩም ክትረኽቡና ከም ትኽእሉ ኣብ ፌስቡክ እውን። ስለዚ ድሕሪ ቁሩብ ደቃይቅ ኣብ ርእሲ ዜና ክንኣቱ ኢና። ናይ ሎም መዓልቲ መደብ ኣቕረብትን ኣንበብትን ፀሓይ ዕለት ኣብ ቋንቋ ትግርኛ፣ ከምኡ እውን ብፀይቲ ገርጊስ ነጋሽ እውን ክትተሓጋገዘና እያ። ሓዳስ ኣብዚ ሬድዮና ተወፊያ ክትሰርሕ ተቐሪባ ዘላ ብፀይትና እያ። ብተወሳኺ እቲ ናይ ዓረብ ከዓ ልሙድ ማሕሙድ እስማዒል ክኸውን እዩ። ኣርእስተ ዜና ዕለት 11 የካቲት 2017 ዓመተ ምህረት ፈረንጂ። ናይ ሓዘን መግለጺ ስውእ ኢንጂነር ተስፋሁነይ ተኽለ ተስፋ ማርያምን ከምኡ እውን ሱሌማን ኣደም ሱሌማንን ሓው ኣቡበከር ሱሌማንን። ሰልፊ ዲሞክራሲ ህዝቢ ኤርትራ ንሕብረት ኣፍሪቃ ብዛዕባ ግዲኡ ኣብ ሰብኣዊ መሰላት ኣብ ኤርትራ ዳግማይ ክዘክሮን ክሰርሓሉን ኣዘኻኺሩ። ጎረቤት ሃገርና ሶማል ምርጫ ሓደ ዜግነት ኣሜሪካ ዘለዎ ፕሬሲደንት ተመሪጹ ዮሃና ንብል። ስዊዘርላንድ ኣቀባብላ ኤርትራውያን ስደተኛታት ከተትርር ምዃና ተሓቢራ። ጀርመን ብዘይሕጋዊ ምስግጋር ስደተኛታት ዝተጠርጠረ ኤርትራዊ ኣብ ጀርመን ተኣሲሩ ናብ ፖሊስ ኢጣልያ ኣረኪባቶ። ከምቲ ኣብ ዝሓለፈ ዝሰደድናዮ ዝሓበርናዮ፣ ሕጂ ኣብ ውሽጢ ኤርትራ ናይ ግፋን መጭወይትን እናበርትዐ ይኸይድ ኣሎ። ሕጂ 78 ሰባት ኣብ ውሽጥን ወጻኢን ብሓይላት ጸጥታ ናይቲ ስርዓት ህግደፍ ከም ተጨህዉ ተሓቢሩ። ናይ መወዳእታ ዜናና ኸኣ መላኽ ስርዓት ህግደፍ ሕጂ እውን እቲ ቀንዲ መሳርሒኡ ናይ ስለያ ስለ ዝኾነ በስገዳድ ንኣባላት ሃገራዊ ድሕነት ክኾኑ ዝመዘዞም እምቢ ከም ዝበሉ ተፈሊጡ ዝብሉ ክኾኑ እዮም። ዜና ብዝርዝር። ናይ ሓዘን መግለጺ። መግለጺ ሓዘን። ስዉእ ኢንጀነር ተስፋሁነይ ተኽለ ተስፋማርያም ብ16 ጥሪ 2017 ልክዕ ሰዓት 6:30 ናይ ምሸት ኣብ ሕክምና ክእለ ድሕሪ ምጽናሕ ካብዛ ዓለም ብሞት ተፈልዩ። በዛ ኣጋጣሚ እዚ ሰልፊ ዲሞክራሲ ህዝቢ ኤርትራ ንስዉእ መንግስተ ሰማይ የዋርሶ፣ ንስድራ ቤቱ ኸኣ መቃልስቱን ድማ ጽንዓት ይሃቦም፣ ጠሉ ድማ የውርደሎም እናበለ ናይ ወሪዱ ዘሎ መሪር ሓዘን ተኻፋላይ ምዃኑ ይገልጽ። ሓጺር ታሪኽ ስዉእ ተስፋሁነይ ተኽለ ማርያም። ስዉእ ተስፋሁነይ ካብ ኣቦኡ ተኽለ ተስፋማርያም ሃብተጋብር፣ ካብ ኣዲኡ ሰማእቱ ጓንጉል ሓጎስ ብ20 መጋቢት 1943 ኣብ ዓዲ ጓዳ ኣውራጃ ሰራየ ተወሊዱ። ኣብ ቤት ትምህርቲ ሳን ጆርጆ መንደፈራ፣ ኣብ ቀዳማዊ ሃይለ ስላሴ ካልኣይ ደረጃ ቤት ትምህርቲ ኣስመራ፣ ኣብ ትካል ቴሌኮሙኒኬሽን ኣዲስ ኣበባ ድማ ተማሂሩ። ስዉእ ተስፋሁነይ ተኽለ ኣብ ካልኣይ መፋርቕ ናይ 60ታት ኣትሒዙ ኣብ ውሽጢ ከተማታት ኤርትራን ኢትዮጵያን ብፍላይ ድማ ኣብ ኣስመራ ዝነበሮ ምስጢራዊ ስርዓት ስርሒትን ተሓኤ ብተወፋይነት እተቓለሰ፣ ብ1967 ኣብ ማእሰርቲ ኢትዮጵያ ኣትዩ ብዙሕ ስቅያት ዘሕለፈ ገዲም ሓርበኛ ተጋዳላይ እዩ ነይሩ። ብ1975 ክሳብ 1981 ከኣ ኣብ ተጋድሎ ሓርነት ኤርትራ ሰሊፉ ኣብ ክፍሊ ፍርድን ወኪል ቀይሕ መስቀል ወርሕን ኮይኑ ኣብ ፖርት ሱዳን የገልግል ከም ዝነበረ ይፍለጥ። ተሓኤ ካብ ሜዳ ኤርትራ ምስ ወጸት ንኣሜሪካ ተሰዲዱ ኣብ ሕቡራት መንግስታት ኣሜሪካ ትምህርቱ ኣብ ዝተፈላለየ ኮሌጃት ከተማ ቺካጎ ቀጺሉ ኣብ ትካል ቴክኖሎጂ ናይ ኢሊኖይር ኢንስቲትዩት ኦፍ ቴክኖሎጂ ኣብ ናይ ኤሌክትሪክን ኮምፒውተር ኢንጂነር ብናይ ባቸለር ዲግሪ ተመሪቑ። ካብ 1990 ካብ ቺካጎ ክሊቭላንድ ብምቕያር ብማስተር ዲግሪ ተመሪቑ። ኣብ ናይ ኣሜሪካ ናይ ጠፈር ምርምር ትካል ከኣ ን24 ዓመታት ዘገልገለ እዩ። ንስዉእ ብጻይና ኢንጂነር ተስፋሁነይ መንግስተ ሰማይ ተዋርሶ እምበል ከም ሬድዮ ድምፂ ሓርነት ከኣ ናህና ተሳታፍነት ንገልጽ። ካልኣይ ናይ ሓዘን መግለጺ። ሰልፊ ዲሞክራሲ ህዝቢ ኤርትራ ብመስዋእቲ ተጋደልቲ ሱሌማን ኣደም ሱሌማንን ኣባል ተሓኤ ከምኡ እውን ንኣቡበከር ሱሌማን ኣባል ፈደራዊ ዲሞክራሲያዊ ምንቅስቃስ ኤርትራ ንቤተሰቦምን መቃልስቶምን ወሪድዎም ዘሎ መሪር ሓዘን ተኻፋሊ ምዃኑ ይገልጽ። ንስዋኣት መንግስተ ሰማያት ንቤተሰቦም ንመቃልስቶም ድማ እግዚኣብሔር ጽንዓት ይሃብኩም፣ ጠሉን ራሕሱን ድማ የውርደልኩም ክብል ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ መንግስቲ ኣብ ኣስመሮም ገሊጹ። ሰልፊ ዲሞክራሲ ህዝቢ ኤርትራ ንሓድነት ሃገራት ኣፍሪቃ ብዛዕባ ግዲኡ ኣብ ሰብኣዊ መሰል ኤርትራ ዳግማይ ክሰርሓሉን ኣዘኻኺሩን። ሰልፊ ዲሞክራሲ ህዝቢ ኤርትራ ሕብረት ኣፍሪቃ ብዛዕባ ትጽቢት ባይቶ ሰብኣዊ መሰላት ሕቡራት ሃገራት ኣብ ኤርትራ ብእኡ ክወስድ ዝግብኦ መርመራን ምጽራይን ብዛዕባ ግህሰት ሰብኣዊ መሰል ሜላዊ ገበንን ዝሕተቱ ላዕለዎት ሓለፍቲ ህግደፍ ድማ ናብ ሕጊ ምቕራብ ክገብር ዝሕብር መዘክር ኣዘኻኺሩ። ኣብቲ ናይ ዕለት 3 የካቲት 2017 ብኣቶ መንግስቲ ኣብ ኣስመሮም ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ናብ ሓድሽ ኣቦ ወንበር ኮሚሽን ሕብረት ኣፍሪቃ ዝተላእኸ መዘክር ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ብምምራጽ እቶም ሓድሽ ኮሚሽነር ዝተሰምዖ ሓጎስ ገሊጹ። እቲ መዘክር ኣተሓሒዙ ኸኣ ኣብ ኤርትራ ብዛዕባ ዘሎ ህሉ ኩነታት ንኣፍሪቃውያን ዘሕፍር ምዃኑ ኸኣ ኣብርሂዩ። ኣብዚ ቅዳሕ ናይ ግዝያዊ ኣቦ ወንበር ሕብረት ኣፍሪቃ ኣቶ ኣልፍ ኮሞንድ መራሒ ጊኒ ናይ ክምልከቶም ምክትሎም ጋናዊ ካልኦት ሸሞንተ ኮሚሽነራት ኩሎም ኣብ መበል 28 ኣኼባታት ሕብረት ኣፍሪቃ ዝተሳተፉ መራሕቲ ኣፍሪቃ እውን ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ዝተላእኸ መዘከር ነቲ ኮሚሽን ሰብኣዊ መሰላት ሕቡራት ሃገራት 2016 ንኹነታት ሰብኣዊ መሰላት ኣብ ኤርትራ ብዝምልከት ዝወሰኖ እቶም ኣብቲ ብ483 ገጻት ዝተመዝገበ ጸብጻብ ኣብ ኤርትራ ሜላዊ ሰብኣዊ ገበን ዝፍጽሙ እሞ ናብ ፍርዲ ክቐርቡ ዝግብኦም ብዝምልከት ሰፊሩ ዘሎ ውሳኔ ክድህስሱ ኣዘኻኺሩ። ብመሰረት እቲ ብሰልፊ ዲሞክራሲ ህዝቢ ኤርትራ ዝቐረበ መዘክር ኣብ ኤርትራ ድሕሪ 26 ዓመት ናጽነት ቅዋም ምኽባር ዝኾነ ይኹን መሰረታዊ ሰብኣዊ መሰል ሓሰብካ ምግላጽ፣ ምእካብ፣ ምምላኽ፣ ብሰላም ናይ ምንባር፣ ውሕስነት ህይወት፣ ካብ ቦታ ናብ ቦታ ምንቅስቓስ፣ ብሕውነታዊ ዋንነት ምጥራይ፣ ብቑዕ ትምህርቲ ምምሃር፣ ዝኸፍሎ ስራሕ ስርዓተ ጥሮታ ጨሪሹ ኣብቲ ሃገር የለን። መበል 28 ኣኼባ መራሕቲ ሃገራት ኣፍሪቃ ነዚ ኣስፈራ ዝተፈጥረ ፍልልይ ብወፍሪ ኣብ መንእሰያት ነቀራርቦ ኣብ ትሕቲ ዝብል ጭርሖ ብ30 ጥሪ 2010 እዩ ጀሚሩ። እዚ ኣኼባ እዚ ኣብ ምርግጋእ ሰላምን ምርግጋእን ዓለም ክፍለ ዓለም መጸዋዕታ ከኣ ኣቕሪቡ። ኣብዚ ኣኼባ እዚ ሓድሽ ዋና ጸሓፊ ኣቶ ኣንቶኒዮ ጉተረስ፣ ኣቶ ማሕሙድ ዓባስ ፕሬዚደንት ምምሕዳር ፈለስጢን ዝርከቦ ብዙሓት ላዕለዎት ዕዱማት እውን ተሳቲፎም ነይሮም። ሶማል ሓድሽ ፕሬዚደንት መሪጻ። ኣብ ሶማል ኣብ ዝተኻየደ ፕሬዚደንታዊ ምርጫ ቀዳማይ ሚኒስተር እታ ሃገር ነበር መሓመድ ዓብዱላህ መሓመድ ተዓዊቱ። ፕሬዚደንት ንምምራፅ ብጽኑዕ ኣብ ዝሕሎ መዕረፎ ነፈርቲ መቓድሾ ኣብ ዝርከብ ናይታ ሃገር ኣዳራሽ ኣብ ዝተጋብአ 275 ኣባላት ባይቶ ሶማል ኣብ ቀዳማይ ዙርያ ምርጮም 88 ንፕሬዚደንት ማሕሙድ ከድምፁ እንከለዉ፣ እቶም 72 ድማ ንፋርማጆ ዝፍለጥ ቀዳማይ ሚኒስተር ነበር ህቡብ ፖለቲከኛ መሓመድ ዓብዱላህ መሓመድ ደጊፎም። እንተኾነ እቲ ካልኣይ ዙር ኣብ ምርጫ ብፎርማጆ ዝፍለጥ ቀዳማይ ሚኒስተር ነበር ህቡብ ፖለቲከኛ ማሕሙድ ዓብዱላህ መሓመድ ከም ዝተዓወተ ድማ ተረጋጊጹ። ኣብቲ ቀዳማይ ዙር ናይ ምርጫ ፕሬዚደንት መሰጋገሪ መንግስቲ ሶማል መራሒ እስላማዊ መጋባእያታት ሶማል ነበረ ሸኽ ሸሪፍ ኣሕመድ 49 ድምፂ፣ ቀዳማይ ሚኒስተር ነበር ዑመር ዓብደልሓጂ ዓሊ ሻርሞረኽ ድማ 37 ናይ ድጋፍ ድምፅታት ድሕሪ ምርካቦም፣ ሻርሞረኽ ኣብቲ ናይ ካልኣይ ዙርያ ምርጫ ከም ዝሰሓበ ኣፍሊጡ። ሓድሽ ተመሪጹ ዘሎ ፕሬዚደንት ፈደራላዊ መንግስቲ ሶማል መሓመድ ዓብዱላህ መሓመድ ናይ ኣሜሪካ ዜግነት ዘለዎ እዩ። ንፕሬዚደንት ሶማል ኣብ ዝተወዳደሩ 24 ሕጹያት እቶም 19 ናብ ወጻኢ ፓስፖርት ዝሓዙ ድርብ ዜግነት ዘለዎም ምዃኖም ከኣ ማዕከነት ናይ ሶማል የረጋግጻ። ብመሰረት እተን ማዕከናት ዜና ዘቕረቦ ሓበሬታ፣ ትሽዓተ ካብኣቶም ናይ ኣሜሪካ፣ ኣርባዕተ ናይ ብሪጣንያ፣ ሰለስተ ድማ ናይ ካናዳ ፓስፖርት ዘለዎም እዮም። ካብዚኣቶም እውን ፕሬዚደንት ንምምራፅ ዝተጋበቡ 275 ኣባላት ፓርላማ፣ እቶም 100 ናይ ወጻኢ ፓስፖርት ዝሓዙ ድርብ ዜግነት ዘለዎም ሶማላውያን ምዃኖም ከኣ እቲ ዜና ሓቢሩ። ምንጭታት ሰልፊ ዲሞክራሲ ህዝቢ ኤርትራ ከም ዘረጋግጾ፣ ስዊዘርላንድ ኣቀባብላ ኤርትራውያን ስደተኛታት ከተትርር እያ። ፈደራላዊ ምምሕዳር ቤት ፍርዲ ስዊዘርላንድ ብ2 የካቲት 2017 ንኤርትራውያን ስደተኛታት ዝምልከት ውሳኔ ዘሕለፎ፣ እቲ ቤት ፍርዲ ኣብቲ ውሳኔኡ ስደተኛታት ሓተቲ ዑቕባ ኣብ ኤርትራ ስለ ዝመጹ ጥራሕ ፖለቲካ ዑቕባ ኣይወሃቡን እዮም ኢሉ። እዚ ሓድሽ ሕጊ ካብ ወርሒ ሰነ 2017 ጀሚሩ ብናይታ ሃገር ፈደራላዊ ቤት ጽሕፈት ስደተኛ ኣቢሉ ኣብ ግብሪ ክውዕል እዩ። እዚ ኣብታ ሃገር ሕጊ ኣብ ምትርጓም ዝለዓለ ስልጣን ዘለዎ ፈደራላዊ ቤት ፍርዲ፣ ዝኾነ ይኹን ካብ ኤርትራ ዑቕባ ዝሓቱ ኤርትራዊ ኣብ ሃገሩ ብላዕለዎት ሰብ መዚ ግፍዒ ከም ዝተጋጠሞ ብቑዕ መረጋግጺ እንተዘየቕሪቡ፣ ናይ ስደተኛ መረጋግጺ ክወሃቦ ከም ዘይክእል ከኣ ይሕብር። ብቋንቋ ፈረንሳ ዝሕተም ዕለታዊ ጀነቫ ትሪቡን ዝተባህለ፣ ኣብ ናይ 3 የካቲት 2017 ሕታሙ ከም ዝጠቐሶ፣ ሰበ ስልጣን መንግስቲ ስዊዘርላንድ ብዙሓት ኤርትራውያን ናይ ስደተኛታት መሰል ምስ ረኸቡ፣ ቀልጢፎም ንሃገሮም ከም ዝገሹ ሓበሬታ ከም ዘለዎ፣ እዚ ድማ ንኤርትራውያን ናብ ሃገሮም እንተተመልሱ ዘጋጥሞም ጸገም ከም ዘየመለ የመልክት እዩ ይብሉ። ኣብ ቀረባ ዓመታት ናይቲ ኣብ ሃገር ብየማናይ ክንፊ ልኡኽ ናብ ኤርትራ ከም ዝበጽሐ እውን፣ ኣብዚ እዋንዚ ኤርትራ ናብኣ ዝምለሱ ዜጋታት ሰላም እያ ዝብል ጸብጻብ ሒዙ ከም ዝተመልሰ ዝዝከር እዩ። ኣብ ዝሓለፈ ሒደት ዓመታት ጥራሕ 25,000 ኤርትራውያን ሓተቲ ዑቕባ ናብ ስዊዘርላንድ ከም ዝኣተዉ ይሕበር። ጀርመን። ጀርመን ብዘይሕጋዊ ምስግጋር ዝተጠርጠረ ኤርትራዊ ናብ ፖሊስ ኢጣልያ ከም ዘረከበት ማዕከናት ዜና ካብ ሮማ ሓቢረን። እቲ ስሙን መንነቱን ዝተዓቀበ ኤርትራዊ ምዃኑ ዝተገልጸ ሰብ ኣብ 2015 ኣትሒዙ ክህደን ዝጸንሐ ምዃኑ ከኣ ይፍለጥ። ኣብ ኢጣልያ ኣብ ሚያዝያ 2015 ኣብ ዝተኻየደ ብዘይሕጋዊ ምስግጋር ዝተጠርጠሩ ሰባት ምህዳን ስርሒት ዜጋታት ኤርትራውያንን ኢትዮጵያውያንን ዝርከብዎም 24 ሰባት ከም ዝቐየደት ከኣ ይሕብር። እቲ ብረቡዕ 8 የካቲት ናብ ኢጣልያ ተረኪቡ ዘሎ ጥርጡር እውን ኣካል ናይዚ 2 ዓመት ዝተኻየደ ስርሒት እኳ እንተነበረ ከይተታሕዘ እዩ ጸኒሑ። ሃገራት ኤውሮጳ ኣብ ኣፍሪቃ ክሳብ ውሽጢ ኤውሮጳ ዝዝርጋሕ መርበብ ዘይሕጋውያን ኣሰጋገርቲ ብዕቱብ ክከታተልኦ ዘለዋ ኮይነን፣ ጀርመን በዚ ክሲ እዚ ንዝተጠርጠሩ ሰባት ናብ ኢጣልያ ከተረክብ ናይ መጀመርታኣ ኣይኮነን። ኢጣልያ ኣብ ሱዳን፣ ኣብ ሊብያ ኣትሒዞም ኣብ ምስግጋር ስደተኛ ዝነጥፉ ሰባት ንምህዳን ኣብ እተኻይዶ ዘላ ስርሒት፣ ካብ ኤርትራ፣ ካብ ሱዳን፣ ዝተፈላለዩ ጉጅለታት ሊብያ ሓገዝ ምሕታት እያ ትረክብ። መንግስቲ ሱዳን ዕሉል ኣሰጋጋሪ ብምባል፣ ብጌጋ ዝሓዝዎ መድሃነ ተስፋማርያም ዝተባህለ ተራ ኤርትራዊ ስደተኛ ናብ ኢጣልያ ድሕሪ ምርካቡ፣ ክሳብ እዚ ግዜ እዚ ኣብ ኢጣልያ ተቐይዱ ከም ዝርከብ ከኣ ይፍለጥ። መንግስቲ ሱዳን ምስዚ ዘይሕጋዊ ምስግጋር ስደተኛ ዝተሓዙ ዝብል ሓያሎ ኤርትራውያን ስደተኛ እናገፈፈ ናብ መንግስቲ ኤርትራ ይረክብ ከም ዘሎ ከኣኒ ምንጭታት ክጠቕሱ ጸኒሖም እዮም። 78 ኣባላት ውሽጥን ወጻኢን ሓይልታት ጸጥታ ኤርትራ ብሓይልታት ጸጥታ ኤርትራ ከም ዝተጨውዩ ተሓቢሩ። ኣብዚ እዋን እዚ ኣብ ኤርትራ ብዘይ ኣፍልጦ ቤት ፍርድን ኣኽባር ሕግን ምእሳር፣ ምጭዋይ፣ ናብ ቤት ፍርዲ ዘይምቕራብ፣ ምስዋርን ዝለዓለ ደረጃ ይቕጽል ከም ዘሎ ኸኣ ተፈሊጡ። ኣብዚ ናይ ሎሚ ዜና ዝቐርብ ዘሎ ንምጭዋይ ብዝምልከት ብዙሕ ዘሎ ዝርዝራት ክቐርብ ይኽእል እዩ። ብመሰረት ኣብቲ ኣብ ኢድ መድረኽ ንሃገራዊ ዘተ በጺሑ ዘሎ ዝርዝር ኣሃዛት፣ ዓመተ 2016 ዝበዝሐ ዓቐን ናይ ዝተኻየደላ ዓመት እያ። እዚ ምጭዋይ ኣብ ወጻኢ ሃገርን ውሽጥን ኮይኑ፣ ዝበዝሑ መጭወይቲ ብሰለስተ ኣዘዝቲ ይፍጸም ከም ዘሎ ኸኣ ይፍለጥ። ቀዳማይ ጀነራል ፊሊጶስ ብሪጋዴር ጀነራል ተኽለ ማንጆስን ዝምራሕ ምክትታል ዶብ ስለያ ስግር ዶብ፣ ካልኣይ ፕሬዚደንት ቀጥታ ትእዛዝ ዝህቦም ብኮሎኔል ተስፋልደት ተስፋስላሴ፣ ብሪጋዴር ጀነራል ኣብርሃም ካሳ፣ ብሪጋዴር ጀነራል ስምዖን ገብረ ድንግል ዝወሃድ ሃገራዊ ድሕነት ቤት ጽሕፈት ፕሬዚደንት፣ ሳልሳይ ጸጥታ ፍሉይ ስርሒት ተባሂሉ ዝፍለጥ ትእዛዝ ካብ ቤት ጽሕፈት ፕሬዚደንት ዝቕበል፣ ከምኡ እውን ካብ ኤምባሲታት ኣብ ወጻኢ ዘለዉ ዋህዮታት ስለያ ዝመጹ ሓበሬታ ዝነጥፍ እዮም። ብመሰረት ዝተገብረ መጽናዕቲ፣ እዞም ሰለስተ ክፍልታት እዚኣቶም ብኮዳት ዝተዋህቦም ኣባላት ሃልይዎም ኩሉ መሳለጢ ዘለዎም እዮም። ዝበዝሕ ደመዞም ኮነ ርክባቶም ብዘይ ወግዓዊ ዝሰርሕ እዩ። ኣብ 2016 ጥራሕ በዞም ሰለስተ ክፍልታት ዝተጨዉ 78 ዝበጽሑ ኮይኖም፣ ብኮድ 84 ተመዝገቡ ኸኣ ይፍለጥ። እዚ ኣብ 2010 ዝተጨዉ ሰባት ብፍሉይ ቦታ ተኣሲሮም ነይሮም። ሓሙሽተ ደቂ ወጻኢ እውን ይርከቦም። ከም ኣብነት፣ ሓሙሽተ ኢትዮጵያውያን ካብ ውሽጢ ኢትዮጵያ ዝተጨውዩ፣ 10 ሱዳናውያን፣ ሰለስተ ሊብያውያን፣ ሰለስተ ህንዳውያን ከኣ ይርከብዎም። እሱ ቀጺሉ ኣብ ሱዳን እውን ካርቱም፣ ፖርት ሱዳን፣ ሓምዳይት፣ ከሰላ፣ ስዋኪን፣ ኣዲባራ ዝተጨዉ ብርክት ዝበሉ እሱራት ከም ዘለዉ፣ ካብ ኢትዮጵያ መንገዲ ገላባት ሱዳን፣ ጎንደር፣ ብኣዲስ ኣበባ ናብ ሑመራ፣ ካብኡ መዓስከር ስደተኛታት ብርክት ዝበሉ ዝተጨውዩ ከም ዘሎ እቲ ሓበሬታ የረጋግጽ። እሱ ጥራሕ ዘይኮነ፣ ብፍላይ ኣብ ጁባ ዘሎ ኣምባሳደር ዮሃንስ ሃብተ ሚካኤል ዝበሃል ኣውራጃዊ ስምዒት ብዘንቀሎ ምጥምማት ብዛዕባ ብዙሓት ሰባት ሓበሬታ ምስትሕላፍ የእስር ምህላዉ ኸኣ ተፈሊጡ። በዚ መሰረት እዚ ኣብ ጁባ፣ ኡጋንዳ፣ ኣብ ኢጣልያ ሚላኖ፣ ኣብ ዱባይ ዝመጹ ብዙሓት እሱራት ካብዞም ዝተጨዉ ከም ዘለዉ ኸኣ ክፍለጥ ተኻኢሉ ኣሎ። ገለ ካብዞም መጭወይቲ ዝተረኸቡ ስድራ ቤቶም ኮነ መሻርኽቶም ብዘይፍላጥ፣ ዘመትካ ሓደ ስራሕ ክንህቦ ደሊና ኣበይ ኣሎ ሓብረና፣ ወይ እውን ዘመትካ እየ እሞ እንዳበሉ ኣዳናጊሮም ሰባት ይቕይዱን ይጨውዩን ከም ዘለዉ ኸኣ ካብ ውሽጢ ኣስመራ ዝመጽእ ሓበሬታ ይገልጽ። ናይ መወዳእታ ዜና። በስገዳድ ኣባላት ሃገራዊ ድሕነት ንክኾኑ ዝተመዘዙ መንእሰያት ይኣብዩ ኣለዉ። ኣብ ከባቢ ኩርሙድ ሞያዊ ትምህርቲ ክትወሃቡ ዝጸንሑ 160 ዝኾኑ ተምሃሮ መበል 29 ዙር በስገዳድ ኣባላት ሃገራዊ ድሕነት ክትኮኑ ድሕሪ ምእዛዞም ልዕሊ 70 ካብኦም ኣብዮም ከም ዘለዉ ይፍለጥ። እቶም ተምሃሮ ንሞያዊ ትምህርቲ ተባሂሎም ኣብ ከባቢ ኩርሙድ ከም ዝመጹ ዝሕበሩ ምንጭታት ክሳብ እቲ ሓላፊ ሃገራዊ ድሕነት ኣቶ ኣብርሃም ካሳ ብዕለት 30 ጥሪ ኣኪቡ ኣባላት ሃገራዊ ድሕነት ኢኹም ዝበሎም ኣፍልጦ ከም ዘይነበሮም ይሕብሩ። ኣቶ ኣብርሃም ነቶም ኣባላት መበል 29 ዙርያ ካብዛ ዕለት እዚኣ ኣባላት ሃገራዊ ድሕነት ብምዃንኩም ንነብስኹም ንዓቢ ክብሪ ምስጢር ስራሕ ተዳሊኹም ክትዳለውላ ይግባእ ክብል ከም ዝገለጸሎም ሓቢሮም። እንተኾነ እቶም ተምሃሮ ብዘይ ድሌትና ከመይ ኣቢልና ኣባላት ስለያ ክንከውን ትምድቡና፣ ናይ ስራሕ ምስጢር ክንሰርሕ ድሌት የብልናን ክብሉ እውን መሊሶምሉ። እቶም ኣባላት 29 ዙርያ ናይ ሞያ ትምህርቲ ኣለኩም ተባሂልና ተሓሪና ዝመጻና ክነስና መን እዩ ዘይንደልዮ ስራሕ ከእትወና ወሲኑ ዝብል ካልእ ሃገራዊ ህልው ኩነታት ዝምልከት ከበድቲ ሕቶታት ድሕሪ ምልዓሎም ብዘይካ 43 ካብቶም ካልኦት 117 ነቲ ስራሕ ፍቓደኛታት ከም ዘይምዃኖም ገሊጹ ዝብል ሬድዮ መድረኽ ሓቢራ። እዚ ጥራሕ ዘይኮነ ካብ ወጻኢ ሃገራት እውን ዝሓለፈ ዓመት ብዙሓት ተጋደልቲ ዝነበሩ ዘለዎም ዓዲ ኣብ ሓበሬታ ብምትሕልላፍ ኣባላት ስድራትን ዓርከ መሓዛን ከምኡ እውን ኣባላት ቤተ ክርስቲያን እምንቶ ተመሲልካ ሓበሬታ ብምእካብ መንገዲ ኤምባሲታትን ቆንስላትን ሓበሬታ ምትሕልላፍ ብብዝሒ ይረአ ምህላው ተሓቢሩ። ከምዚ ዓይነት ስራሕ ኣብ ለንደን፣ ዋሽንግቶን፣ ስቶክሆልም፣ ላስ ቬጋስ፣ ኦክላንዳ፣ ፍራንክፎርት፣ ጁባ፣ ዱባይ ብብዝሒ ንጥፈታት ከዓ ይርከብ። ስለዚ ክቡራን ተኸታተልቲ መደብና፣ መላኺ ስርዓት ህግደፍ ብስለያ ዝነብር ግናይ ስርዓት እዚ፣ ንህዝብና ኣብ ከምዚ ዝኣመሰለ ኣብቲ ናቱ ምልኪ እንታሽሙ፣ መሳርሒ ክኾንዎ ብዘይድልየቶም ንመንእሰያትና ከምዚ ምግባሩ ሓድሽ ኣይኮነን። ሕጂ ግን ብፍሉይ ከዓኒ ቴሌፎናት እናጨወኻን ካብ ወጻኢን ካብ ውሽጥን ሰባት እናጨወ ይግብሩ ስለ ዘለዉ፣ እዚ እዩ እቲ ሓቂ መግለጺ ናይዚ ግናይ ስርዓት። ድሕሪ እቲ ቃለ ሓተታ ዝገበሮ ኸማን መስሓቂ ካቢነ ኣኼባ ኢሉ ኸማን ድምፁ ዘይፍለጥ እንታይ እዮም ገይሮም፣ እንታይ እዮም ዝገኑ ስእሎም ጥራሕ ርኢና ኣለና። ስለዚ ክቡራን ተኸታተልቲ መደብና ናይ ሎሚ ዜናና ኣብዚ ንድም። ካብ ዝቐጺልና ምስ ኪሮስ እስኪ ክገድፈኩም። ኣይንሓደን ንኹልኹም ደለይቲ ፍትሒ ኣጆኹም ኣጆኹም። ኣይንሓደን ንኹልኹም ንሕና ንሱ ትብሉ ዘለኹም ብህዝብኹም ትጻወቱ ኣለኹም። ኣይንሓደን ንኹልኹም ኣብዚ የለን ኣብቲ ትብሉ ዘለኹም ሰባት ሓሊፎም እዮም ኣብ ክንዳኹም። ክትስፉቲ ከምዛ ዘይተባህለት፣ ኦኣሲስ ከምዛ ዘይተባህለት፣ ብሰንኪ ሓደ ሕሱር ፍጥረት ፈሲሳ ከምዛ ዘይነበረት፣ ኣሽሓት ከፊላ ክንሳ፣ ቀያሕቲ ከፊላ ክንሳ፣ ዝቐትል ሕማም ተደጊሳ፣ ዘድሕና ሰብ ደልያ መሊሳ። ላሌ ላሎ፣ ላሌ ላሌ፣ ላሌ ላሎ፣ ላሌ ላሌ፣ ላሌ ላሎ፣ እዋኔ፣ ላሌ ላሎ፣ እዋኔ። ኣንቲ ዘይትሕለል ኤርትራዊት ኣደ፣ እዚ ወለድክዮ በረኻ እናኸደ፣ እዚ ወለድክዮ ስደት እናኸደ፣ ገና ዝኾነኪ ሲንክ ዶ ሓደ? ላሌ ላሎ፣ እዋኔ፣ ላሌ ላሎ፣ እዋኔ። ኤርትራውን ኣቦ ኣታ በዓል ዓቕሊ፣ ሸምጊልካ ከለኻ ድሓን እየ በሃሊ፣ ከምዛ ዘይወለድካ ሲንካ ዘብሪ፣ ትመርሕ ኣለኻ ናብራኻ ብጻዕሪ። ላሌ ላሎ፣ እዋኔ፣ ላሌ ላሎ፣ እዋኔ። ክሓልፍ እዩ ዝውን ክሓልፍ፣ ንኹሉ ኣልዚቡ ክሓልፍ፣ ንነፍሲ ወከፍ ሰብ ክሓልፍ፣ ከግብኡ ሂቡ ክሓልፍ፣ ክሓልፍ እዩ ህዝበይ ኣጆኻ፣ ህዝበይ ኣጆኻ፣ ክሓልፍ እዩ ህዝበይ ኣጆኻ፣ ህዝበይ ኣጆኻ። ዓቕሉ ላጽቢቡሎ ጸላኢኻ፣ እቲ ምንታይ ሰሚዑ ነድርኻ። ተስፈውቲ ከምዛ ዘይተባህለት፣ ኦኣሲስ ከምዛ ዘይተባህለት፣ ብሰንኪ ሓደ ሕሱር ፍጥረት ሃሲሳ ከምዛ ዘይነበረት፣ ኣሽሓት ከፊላ ክንሳ፣ ቀያሕቲ ከፊላ ክንሳ፣ ዝቐትል ሕማም ተደጊሳ፣ ዘድሕና ሰብ ደልያ መሊሳ። ላሌ ላሎ፣ ላሌ ላሌ፣ ላሌ ላሎ፣ ላሌ ላሌ፣ ላሌ ላሎ፣ እዋኔ፣ ላሌ ላሎ፣ እዋኔ። ህዝብና ጥዓሞ እምበር ወላ ይዕሰመና፣ ሃገር ጥራይ ትዕበ ኣብ ክንዲ ዝበልና፣ ካብ ጸልማት ዝጽልምት ኮይኑ መጻኢና፣ ኣብ በረኻ በልዩ ዕድመ ንእስነትና። ላሌ ላሎ፣ እዋኔ፣ ላሌ ላሎ፣ እዋኔ። እኳ ኸይንሰርሕ ንጽባሕ ዝኸውን፣ ክቡራን ተኸታተልቲ መደብና እምበኣር ኪሮስ ዝብሎ ዘሎ ንጹር ብሩህ እዩ። ምስዚ ትማሊ እዚ ግናይ መላኽ ስርዓት ዝበሎ ብዛዕባ ስደት፣ ምጽንቃቕ ሃገር ዶ ኢሉ ብዙሕ ለግጺ ንጀጋኑ ኣዕሮታት ኣዴታት ዝጸረፈሉ ታሽሙ። እስኪ ሕጂ፣ ሰልፊ ዲሞክራሲ ህዝቢ ኤርትራ ርእሰ ኣንቀጽ ናቱ መፍትሒ ስደት ሕጂ እውን ኣብ ኢድና ዝብል እንታይ ከም ዝብል። መፍትሒ ስደት ሕጂ እውን ኣብ ኢድና። ካብ ነዊሕ ግዜ ተደጋጊሙ ክግለጽ ከም ዝጸንሐ፣ ኣብ ኤርትራ ዘሎ ምምሕዳር ህግደፍ ጸረ ህዝቢ ባህሪ ካብ ዘንጸባርቐሎም ተርእዮታት ሓደ፣ ደረቱ ዝሓለፈ ፍልሰት ዝብል ደረጃ ዝተዋህቦ ስደት፣ ካብ ኩሉ ደረጃ ዕድመን ሞያን ዝርከብዎ ኤርትራውያን እዩ። ጠንቂ ናይ ስደት ቀና ንምምሕዳር ናይቲ ጉጅለ ምዃኑ፣ ብዘይካ ባዕሉ እቲ ጉጅለ ኩሎም ኣካላት ዘይፈላለዩሉ እዩ። ፍታሕ ናይቲ ስደት ግና ምናልባት ዓማሚ ምርድዳእ ዘይጸንሐ ክኸውን ይኽእል። መብዛሕትና ስደት ግዝያዊ ናይ ሓጺር ግዜ መዕገሲ ቃንዛ እምበር፣ ናይቲ መሰረታዊ ጠንቂ ስደት መፈወሲ ኣይኮነን ዝብል እንከለና፣ ብገለ ወገናት ግና ዓዲ ገዲፍካ ስደት ከም ናይ ኩሉ ጸገም መፍትሒ ጌርካ ናይ ምውሳድ ዝንባለ ስለ ዝረአ። ብዛዕባ ሓደ ጉዳይ ክትመዝን እንከለኻ፣ ካብ ነብስኻ ምጅማር ክሳብ ክንደይ ኣገዳስን ናብ ዘተኣማምን መፍትሒ ዘብጽሕን ምዃኑ ፍቱን እዩ። ብመንጽር እዚ፣ ጉጅለ ህግደፍ ብዛዕባ ጠንቂ ስደት ክዛረብ እንከሎ፣ ወትሩ ናብ ግዳማውያን ወገናት ብምውጥዋጥ እዩ ዘዘውትር። ኣብዚ ናይ ግዳም ሓይልታት ነጻ ንምውጻእ ዘይኮነ፣ ነቲ ሓቂ ንምንጻር፣ ነቲ ጉጅለ ንሱስ ሕራይ ንስኻኸ ካብ ጠንቅታት ስደት ነጻ ድኻ ዝብል ሕቶ ነቲ ጉጅለ ክቐርበሉ ግቡእ እዩ። ብመሰረቱ፣ እዚ ሕቶ ዝቐርብ ነቲ ጉጅለ ብዛዕባ ገዛእ ርእሱ ክዛረብ እንተኽኢሉ ንምፍታኑ እንተዘይኮይኑ፣ ብውሕዱ ንዓና ንኤርትራውያን እቲ ጠንቂ ንሱ ምዃኑ ንምርዳእ ምምርማር ስለ ዘድልየና ኣይኮነን። ምናልባት እቶም ንሱ ደጋጊሙ ዝኸሶም ናይ ግዳም ሓይልታት ነቲ ኩነታት እንተኣጓሃርርዎ፣ ኣብ ዙርያ እቲ ንሱ ባዕሉ ኣቐዲሙ ዝኣጎዶ መጋርያ ሓዊ እዩ። ስደት መሰረታዊ መፍትሒ ኣይኮነን ካብ በልና፣ እሞ እቲ መሰረታዊ መፍትሒ ደኣ እንታይ እዩ ዝብል ሕቶ ከቕርብ ግቡእ እዩ። ክምለስ ከኣ ኣለዎ። ስደት ምሳና ካብ ዝነብር ነዊሕ ግዜ ስለ ዝኾነ፣ ብዛዕባ መፍትሒኡ እውን ምሳና ዝጸንሐ ሓቂ ኣሎ። ንሱ ዝርዝራዊ ባህርን ኣተገባብራን ዘለዎ ኮይኑ፣ ብጥቕልሉ ነቲ ጠንቂ ስደት ዝኾነ ኣካል ምውጋድ እዩ ምባሉ ይኣክል። ስለዚ ኣብዚ እዋን እዚ ጠንቂ ስደት ኣብ ሃገርና ግጉይ ትዕቢተኛ ምምሕዳር ህግደፍ ስለ ዝኾነ፣ ንዕኡ ኣወጊድካ ብቕርዑይ ምምሕዳር ምትካእ እዩ። እዚ ድማ ካብ ኣበርክቶ ናይ ግዳም ሓይልታት እንጽበዮ ዘይኮነስ፣ ናትና ናይቶም ግዳይ ስደት ንኸውን ዘለና ኤርትራውያን ሓላፍነት እዩ። እዚ ክበሃል እንከሎ ግና፣ ስደት ዓለም ለኻዊ ባህሪ ዘለዎ ስለ ዝኾነ፣ ነቲ ናትና መሰረታዊ ኣበርክቶ ዘራጉድ ናይ ግዳም ደገፍ ኣየድልየናን ማለት ኣይኮነን። ሎሚ ጠንቅታቱ ዝተፈላለየ ኮይኑ፣ ስደት ኣዝዩ ኣብ ዝበዝሓሉ ግዜ ኢና ንርከብ ዘለና። ብዝሒ ስደት ኤርትራውያን ከኣ ኩሉ ግዜ ካብቶም ቅድሚት ዝስርዑ እዩ ዘሎ። እቲ ወትሩ ዘቐንዝወና ሳዕቤን ስደት ካብቶም ስደተኛታት ጥራይ ተደሪቱ ዝተርፍ ዘይኮነ፣ ኣብ ልዕሊ እቶም ስደተኛታት ዝቕበሉ ሃገራት ህዝብታት እውን ከቢድ ኩሉ መዳያዊ ተጽዕኖ ኣለዎ። ኣብዚ እዋን እዚ ብዙሓት ሃገራት በቲ ሓደ ወገን ካብዚ ኩሉ መዳያዊ ዝበልናዮ ተጽዕኖ ነጻ ንምውጻእ፣ በቲ ካልእ ወገን ድማ ዓለም ለኻዊ ስደተኛታት ዝምልከቱ ፖሊሲታቱ ንምኽባር ተቐርቂረን ይርከባ ኣለዋ። ኣብዚ መንቀራቕሮ ንምውጻእ ከኣ ዝተፈላለዩ ሃገራት ከም ሕብረት ኤውሮጳ ዝኣመሰላ መድረኻትን ዝተፈላለያ ፈተነታት የካይዳ ምህላዋ ንዕዘብ ኣለና። ኣብዚ እተን ሃገራት ዘቕረብኦ መፍትሕታት ንገዛእ ርእሰን ካብ መጻብቦ ምውጻእ ዘቐድማ ከም ዝኸውን ምርዳእ የድሊ። ኣብ ከምዚ ኩነታት እቲ ቀደም ቀጻሊ መፍትሒ ክኸውን ትጽቢት ዝተነበረሉ ስደት ከምቲ ዝደለኻዮ ዘይኮነስ ከምቲ ዝኾኖ ይኸውን። ኣብ ከምዚ እንዕዘቦ ዘለና ብዙሓት ሃገራት ስደተኛታት ናይ ምቕባል ኣፍ ደገአን ክዓጽዋ ወይ ከጽብባ እንከለዋ፣ እቲ መፍትሒ ሕጂ እውን ብቓልስኻ ኣብ ሃገርካ ኩነታት ምምድማድ እምበር ምስተን ጉዳየን ብምቕዳም ዕድል ዝኸልኣኻ ሃገራት ምርጋምን ምንጽርጻርን መፍትሒ ኣይከውንን እዩ። ኣብ በዓል ኣሜሪካ ዝምዕብል ዘሎ ኩነታት እንተወሲኽናሉ ከኣ ስደት መፍትሒ ከም ዘይኮነ መመሊሱ ይበርሃልና። ኣብ ኤርትራ ዘሎ ስርዓት ብባህሪኡ ደሪኽዎ ደድሕሪ ስደተኛታት ስዒቡ ንምዝራግ ዝገብሮ ፈተነታት መልክዑ ብዙሕ ምዃኑ ንሪኦን ንሰምዖን ኣሎና። ኣብ ገሊኡ ብጉልባብ ስደተኛ ኣብተን ሃገራት ሰለይቲ የዋፍር። ንሓንሳብ ድማ ናቱ እሙናት ኣብ ወጻኢ ሃገራት ናይ ሓሶት ምኽንያት ኣቕሪቦም ፖለቲካዊ ዕቑባ ምስ ረኸቡ ንስለያዊ ስራሕ ናብ ኤርትራ ከም ዝምለሱ ይገብር። ነዚ ዝተኸታተላ ሃገራት ከኣኒ እንተላይ ዕድል ናይቶም ናብ ኤርትራ እንተተመሊሶም ክሳቐዩ ዕድል ክዓጽዋ ይግደዳ። ገለ ሃገራት ከኣ ካብ ነናተን ረብሓ ነቒለን ኣብ ቀረባ ስለ ዝጸንሓ፣ እቲ ኣብ ቃሉ ከም ዘይጸንዕ ዝፈልጥኦ ስርዓት ህግደፍ ንዘሳሰየለን ናይ ሓሶት መብጽዓ መዝሚዘን ስደተኛታት ናብ ኤርትራ እንተተመሊሶም ዘጋጥሞም ጸገም የለን ክብላ ይስምዓ ኣለዋ። ስለዚ ሃገራት መሰል ስደተኛታት ከኽብራ ብዛዕባ ዘለወን ዓለም ለኻዊ ኣህጉራዊ ሓላፍነት ንምዝኽኻር ከምዚ ሰልፊ ዲሞክራሲ ህዝቢ ኤርትራ ዝገብሮ ጻዕሪ እቲ ጉዳይ ናብ ዝምልከቶ ኣካላት መዘከራትን ምሕጽንታታትን ምቕራብ እኳ ቅኑዕ ግቡእን እንተኾነ፣ እቲ መሰረታዊ ጠንቂ ስደትን ሳዕቤናቱን ናይ ምውጋድ ሓላፍነት ሕጂ እውን ኣብ ኢድና ምዃኑ ኣይንዘንግዕ። ከመይ ኢላ እሞ ትኻሎ ሎምኸ ሕቖኣ ኮይኑ ማይ ከም ዝሓቖፈ ተተሲኣ መርድእ እናሰምዐት የዋሃያ ንብዓት ዘዝርባ እናነብዐት። ከመይ ኢላ እሞ ትኻሎ ሎምኸ ሕቖኣ ኮይኑ ማይ ከም ዝሓቖፈ ተተሲኣ መርድእ እናሰምዐት የዋሃያ ንብዓት ዘዝርባ እናነብዐት። ኣደይ ከም ኩለን ኣዴታት ዓለም እያ ደቃ ሓብሒባ ናብያ የዕብያ ሃዳኒ ደቃ እንደሞ በዚሑ በብዝኸድዎ ኣብታ ናይዛ ደይስ ሓለፋ ከለዎ። ኣደይ ከም ኩለን ኣዴታት ዓለም እያ ደቃ ሓብሒባ ናብያ የዕብያ ሃዳኒ ደቃ እንደሞ በዚሑ በብዝኸድዎ ኣብታ ናይዛ ደይስ ሓለፋ ከለዎ። ኣብ ክንዲ ትኸብር ትብሬ ኣብ ክንዲ ዝማሙቕ ዝባና ትዝኽርሬ መመሊሱ ሕሰም እናመጻ ኣታ ሓላል ኣደይ ሎምስ ንዝረኣያ ደቂሳ። ክቡራን ተኸታተልቲ መደብና እምበኣረይ ናይ ትግርኛ መደብና ኣብዚ ዛዚምና ኣለና። ክሳብ ዝመጽእ ቀዳም ብሓድሽ መደብ ምንራብ ድሕሪ ቁሩብ ሰከንድ ኣብ ናይ ዓረብ መደብና ክንኣቱ ኢና። መመሊሱ ሕሰም እናመጻ፣ ኣታ ሓላል ኣደይ ሎምስ ንዝረኣያ ደቂሳ። ኣብ መሬት ኣብ ባሕሪ ደቃ እናተጎድኡ፣ ሎምስ ከይጸንሕ ስንድኣ ልበይ ሰጊኡ። ፍጡር ተጨከነ ፈጣሪ ኸዘይሕገዛ፣ ይኣክል ዘይብሎ ነዚ ናይ ኣደይ ቃንዛ። ይኣክል ዘይብሎ ናይ ወላዲተይ ቃንዛ። سيداتي سادتي مستمعينا الكرام، السلام عليكم ورحمة الله تعالى وبركاته. أنتم مع إذاعة صوت الحرية. إذاعة صوت الحرية تبث برامجها من السويد على الFM 88، كما يمكنكم التواصل معنا عبر جيميل وعبر تلفوناتنا وأيضا عبر الفيسبوك واليوتيوب. اليوم 11 من فبراير، ونبدأ برامجنا من الساعة 1 ظهرا إلى 2. أما الآن سأنتقل بكم إلى استوديو الأخبار. نبأنا بالحزن القائد المناضل سليمان آدم سليمان في ذمة الله. فجعت أوساط المعارضة الإريترية فجر يوم الأربعاء 8 من فبراير الجاري برحيل المناضل القائد سليمان آدم سليمان، وقد عبرت التنظيمات والمنظمات الإريترية المدنية عن بالغ حزنها برحيل قائد التحرير الإريترية قائدها معددة مناقبة وخصالة ودور النضالي. وحسب البيان الرسمي الصادر من الجبهة، فإن الفقيد من مواليد الأربعينات القرن الماضي، وتلقى تعليمه الأول بين هيكوتا وقرودات ليكمله من ثم في السودان بحكم واقع الاحتلال والقهر، والتحق في وقت مبكر أبان فترة الاتحاد الفيدرالي ليعمل في المجال الوظيفي الذي سرعان ما قادره ليلتحق بمسيرة العمل الوطني عام 1960 بحركة تحرير إريتريا، ثم يندمج بحماس مع تيار المقاومة الجبهة في هذا الوقت المبكر، وهو يعمل ويتحرك داخل المدن الإريترية بعنوان وأقدام شهد به رفاقه ومعاصريه. وكان الشهيد نشطا بصورة ملحوظة في تأسيس خلايا الداخل من المناضلين والوطنيين الذين ارتبطوا بجبهة التحرير وتركز استقطابه وتأثيره على الشباب، خاصة في مدينة تسني، ومنها امتد إلى بقية القرى والمدن. نال القائد الشهيد أبو محمد سليمان آدم ثقة رفاقه وعلى رأسها قيادة الجبهة، حيث تم تكليفه بمهام تمثيل الجبهة في عدة أقطار عربية، ليبيا ثم القاهرة ثم بغداد ثم القاهرة. وكان خلال توليه لهذه المهام منارة يلجأ إليها الإريتريون، وهم موقنون بأن كل قضاياهم ستجد الصدر الرحب من قائد القائد أبو محمد، الذي اشتهر عنه تفانيه في قضاء حوائج الإريتريين بغض النظر عن لونهم السياسي وانتمائهم، وقد كرس لهذا الدور كل الإمكانيات المطلوبة. ويكفي أن نذكر في هذا الإطار أن منزله العامر في مصر ورقم هاتفه الشخصي كان مفتوحا لكل إريتري يأتي في حاجة إلى مصر. في مثله أيضا في وداع أبو بكر سليمان إدريس، أعلن الأستاذ بشير إسحاق رئيس المكتب التنفيذي للحركة الفيدرالية الديمقراطية الإريترية عن أن التحالف الديمقراطي والحركة الفيدرالية وجبهة تحرير إريتريا يوم غد الأحد سوف يقيمان سرداق عزاء الأحد يوم 12 من فبراير الجاري تأبين للمناضلين سليمان آدم وأبو بكر سليمان. كما أعلن إسحاق عن أن النادي السوداني في أديس أبابا والتابع للجالية السودانية افتح أبوابه يوم أمس الجمعة لقراءة القرآن الكريم والدعاء لروح المناضل القائد الفقيد أبو بكر سليمان رحمة الله عليهم. انتشار واسع لأغذية فاسدة واعتقالات في أوساط منتجي الأعمال الفنية في أسمرة. كشف المصور التلفزيوني تسفيت أبرهة عن اعتقال مجموعة من العاملين في مجال إنتاج الأفلام والفيديو بتهمة نشر أعمالهم في اليوتيوب، وكان هو واحد من الذين يتعاملون مع اليوتيوب، ولكنه استطاع الإفلات قبل القبض عليه. جاء ذلك في حوار أجراه مع إذاعة وقحتا الناطقة بالتقرينية والتي يديرها الإعلام الإثيوبي، وتم بثه في الأسبوع الماضي. من جهة أخرى، ذكرت إذاعة إرنا الإريترية والتي تبث برامجها من باريس إن المدن الرئيسية بما فيها العاصمة أسمرة تشهد انتشارا كبيرا للأغذية والأدوية مجهولة المنشأ والصلاحية. ففي منطقة أباشاول في قلب أسمرة ينتشر بيع البسكويت والساردين المعلب والحليب المجفف وزيوت الطعام والعصائر بأنواعها، إضافة إلى الأدوية المسكنات والتي لا يعرف مصدرها أو تواريخ صلاحيتها. وتؤكد المصادر بأن سعر عبوة معجون الأسنان في الأسواق والمتاجر يصل إلى 1500 نقفة، بينما يباع في الشوارع بحوالي 50 إلى 80 نقفة لنفس العبوة. وتقوم في أغلب المدن النساء ببيع هذه الأطعمة والأدوية والتي تدخل البلاد عبر التهريب من دول الجوار، رغم وجود قوات للجيش والشرطة عند الحدود. وينتشر استهلاك هذه الأطعمة في أوساط الأطفال، خاصة البسكويت والحليب والعصائر، وتلاقي هذه السلع إقبالا كبيرا من سكان نتيجة رخص أسعارها مقارنة بنفس السلع في المتاجر والأسواق الكبيرة. حملة اعتقالات تطال مئات المهاجرين في الولايات المتحدة. اعتقل مسؤولو الهجرة الاتحاديون بالولايات المتحدة مئات المهاجرين غير الحاملين لوثائق خلال الأسبوع الماضي ضمن حملة وصفها مسؤولون الجمعة بأنها عمليات روتينية لفرض تطبيق القانون. وأثارت تقارير عن شن حملات على المهاجرين الأسبوع الماضي قلقا بين المدافعين عن الهجرة وعائلات المهاجرين، خاصة وإنها جاءت في أعقاب الأمر التنفيذي الذي أصدره الرئيس دونالد ترامب بحظر دخول اللاجئين والمهاجرين من سبع دول ذات أغلبية مسلمة، وعلق هذا الأمر في الوقت الحالي. ونقلت وكالة رويترز عن ديفيد مارين مدير إنفاذ القانون في مكتب إدارة الهجرة والجمارك الأمريكية بلوس أنجلوس قوله إن عمليات تطبيق القانون جرت في أتلانتا ونيويورك وشيكاغو ولوس أنجلوس والمناطق المحيطة بها. ووصف مارين العملية التي استمرت 5 أيام بأنها إجراء لفرض تطبيق القانون. لم تنشر الإدارة إجمالي عدد المعتقلين، فيما قال بريان كوكس المتحدث باسم مكتب أتلانتا الذي يغطي ثلاث ولايات إن 200 شخص اعتقلوا. فوز محمد عبد الله فرماجو بمنصب الرئاسة في الصومال. فاز رئيس وزراء الصومال السابق محمد عبد الله محمد الشهير بفرماجو بانتخابات الرئاسة التي صوت فيها أعضاء البرلمان وسط إجراءات أمنية مشددة. وحصل فرماجو على 186 صوتا، أي 56% من مجموع أعضاء البرلمان. وحصل منافسه الرئيس المنتهي ولايته حسن شيخ محمود علي 97 صوتا، أي بنسبة 28%. وأعلن فرماجو الرئيس التاسع للصومال منذ الاستقلال، وأدى الرئيس الجديد اليمين القانونية، وتعهد بأن يكون فوزه بداية لحقبة جديدة تسودها الوحدة والديمقراطية ومحاربة الفساد. واجتمع نواب البرلمان في مطار بالعاصمة مقديشو تحت إجراءات أمنية مشددة، لأن باقي أرجاء المدينة ليست آمنة. وتنافس في الجولة الأولى من الانتخابات الرئاسية أكثر من 20 مرشحا. وقال فرديناند أوماندي مراسل BBC من مقر التصويت إن قاعة التصويت هي مربط للطائرات تم تحويله إلى مقر للانتخابات، وحظر المرور في المدينة وأغلقت المدارس، وأعلنت منطقة حظر طيران فوق مقديشو للحيلولة دون وقوع هجمات. السويد تتحدى ترامب في قضية الإجهاض. أعلنت السويد تحديها لقرار الرئيس الأمريكي دونالد ترامب في وقف منح المساعدات إلى المنظمات الأجنبية الداعمة للإجهاض، موضحة أنها ستشارك في عقد مؤتمر دولي حول حقوق المرأة في بروكسل الشهر القادم، هدفه جمع الأموال التي ستعوض تلك التي قطعها ترامب بقراره. ومن جملة القرارات المثيرة للجدل التي اتخذها الرئيس الأمريكي دونالد ترامب بعد توليه زمام السلطة في البيت الأبيض في 20 من شهر يناير الماضي، وقف المساعدات إلى المنظمات الأجنبية التي تدعم الإجهاض. وتريد الآن كل من السويد وبلجيكا وهولندا والدنمارك الرد على القرار من خلال الدعوة إلى حضور مؤتمر أطلق عليه اسم هي من تقرر، من المؤمل عقده في بروكسل في 2 من شهر مارس القادم. وسيشارك في المؤتمر ممثلين عن حكومات 50 دولة ومنظمات المجتمع المدني بهدف جمع الدعم المالي للمنظمات العاملة في مجال الصحة الجنسية والإنجابية وحقوق المرأة والفتيات في جميع أنحاء العالم، وأيضا توجيه رسالة سياسية بالضد من قرار ترامب. إخلاء قطارين بسبب تهديد بوجود قنبلة. ذكرت الشرطة السويدية أنها أخلت ظهر يوم الخميس قطارين، إحداهما في مدينة يوتوبوري والآخر في مدينة سودرتاليا، بسبب التهديد بوجود قنبلة. ورفضت الشرطة التعليق على ذلك في الوقت الحالي، قالت إن التحقيقات مستمرة. وذكر شهود عيان إن الشرطة تتواجد الآن بكثافة في محطة قطارات يوتوبوري، وإنها منعت وصول إحدى القطارات إلى رصيف المحطة الرئيسي. وقالوا إن القطار كان قادما من ستوكهولم، وأن المسافرين أجبروا على ترك حقائبهم وكل شيء في القطار بعد أن تم إخلائهم، وأن هناك الكثير من الناس يجتمعون في المكان. وبحسب مصلحة النقل فقد تم وقف جميع الرحلات من وإلى يوتوبوري. وبحسب الشرطة فإن قطار آخر تعرض إلى التهديد بوجود قنبلة في سوداتاليا. وقالت الشرطة إن التهديد الثاني جاء إليها في حدود الساعة 1 ظهرا اليوم الخميس. ونقلت تقارير صحفية إن الشرطة قامت بإخلاء القطار من الركاب، وكانت تأخذ وتدقق في هويات المسافرين. ቅርብና ሰብርና ዳይም ታሪክ ኣሰሰ ባቡር ዓውተ ምና ባሕር ስግቢ ሸበከሰ 10 በልሰት ሐዱዳ ወጋድ ሞታት ሐረሰ። ኣብያት ገባ መኻዝን ገቢል ሕበር ኣለላ ባሕር ተረተር ዛጋ ወመን ዓሳ ሐትመወላ ኣንሱ ወለተባዓቱ ሕበር ምንድትፈረራ ርኢናሁ ዓማራ ኣብያት ሰመት በተላ ሐላ ቀርያታ ወመዳይን ተሓበራ። ቀደም ሀለን ሄር በርሀት ፈጅር መጦር ኩሉ ጋዕነሬ መድብር ወሓይዝ ተታሽራ ሙዓረፈ ፈለል ቤለ መቶራ ጃቀፈ ስርጉል ዓቦት ሓበን ወቀይልሻት ምልሳን በለም ቤለ ጀውቀረ ምና ከርሳት ሓፈረ እላ ልደስመረ። ራኪው ርሒብ ጋት ሞታት መሎበር ኣፊም ቦልቲ ሰልፍ ስኩም ሓጀር። ግርም ገርሰተማ ናይ ገቢሉ ከሓውቶም ራራት ገላሉ ኣድብራዳር ወነቕፋ መሪር ንዳል ሓለፋ የውማ ብክርዳረቱ ቢሻ ፈሬት ገበቱ ገቢር ስድቱ። ኼር ብና ሰብር ነዳይም ታሪክ ኣሰሰ ባቡር ዓውተ ምና ባሕር ስድ ቢሸት በገሰ ዓሰር በልሰት ሀዱደ ወገድ ሙታት ሓረሰ። ቀደም ሀለን ሄር በርሀት ፈጅር መጦር ኩሉ ጋዕነረ መድብር ወሓይ ዘተሻበ ዓረፈ በለል ቤለ መጦር ኣጃጠፈ ስርጉል ዓቦት ሓበን ወቀይል ሸት ምልሳን በለም ቤለ ጀውቀረ ምና ከርሳት ሓፈረ እላ ልነስበረ። ራኪው ርሕጋት ሞታት መዶበር ኣፊም ቦልቲ ሰልፍ ስኩም ሓጀር። مقالنا أفورقي وجنون العظمة بقلم صالح أحمد تدروس. هل هذا الرجل الذي يحكم إريتريا مجنون؟ قد يبدو سؤالا سخيفا وغير ذا معنى بالنسبة للبعض منا، أو إنه محاولة للإساءة أو تشويه رئيس دولة، ولكنه سؤال مهم جدا اعتدنا تجنبه أو التغاضي عنه بما يحمله من إيحاءات التجني أو المبالغة في الأمر. من يتمعن أو يتدبر في محتوى المقابلة التلفزيونية التي أجراها أفورقي الأسبوع الماضي قد يمضي معنا في الخلاصة القائلة إن هذا الرجل غير طبيعي، وعليه يجب التعامل معه وفق هذا المنحى. ولماذا لا يكون مصابا بجنون العظمة، حيث أن صديقه القذافي ظل في الحكم 42 عاما وأجمع الناس على أنه مجنون؟ أما أفورقي فقد قاد الجبهة الشعبية منذ العام 1970 وحتى التحرير في العام 1991، ثم أصبح رئيسا للحكومة منذ ذلك الوقت، وما يزال يتمسك بالحكم ويطمح للبقاء على كرسي السلطة 25 عاما أخرى، حسب ما تمنى في خطابه بمناسبة عيد الاستقلال في مايو الماضي. وهذا يعني أنه ظل قائدا طوال 45 عاما، ويريد أن يبقى في السلطة لمدة 70 عاما. المقربون منه لا يحتاجون إلى دليل كونه مجنون، فهو يتصرف بشكل غريب في كل سلوكياته وممارساته اليومية. ترك القصر الرئاسي وأقام في قرية بضواحي أسمرة تسمى عد هلو، حيث يضطر الوزراء وقادة الجيش وكبار المسؤولين، بل وحتى السفراء الأجانب والوفود الرسمية، الذهاب إلى تلك القرية لمقابلته في غرفة صغيرة لا تكفي لأكثر من خمسة أشخاص. وهي حالة أشبه بخيمة القذافي التي كان ينصبها في مناطق نائية عن المدينة، مع الفارق في المساحة. لا ينتهي الأمر عند ذلك، بل إنه يرفض في معظم الأوقات مقابلة أحد، حيث ينزوي في غرفة مظلمة لعدة أيام، ثم يخرج منها ليقوم برحلة مهلكة عبر السيارات يجول فيها على مناطق إريتريا المختلفة. يتنقل مسافات بعيدة دون أخذ أي قسط من الراحة. على سبيل المثال، يتحرك من أسمرة ويتجه إلى كرن، ثم أقردات، فبارنتو وتسني، لينعطف إلى قلوج فوقارو من الراحة، ليصل إلى مندفرة عن طريق عرزة، ومن ثم يواصل الرحلة إلى دقمحري، ثم عد قيح، لينزل إلى فرو عن طريق وادي حداث، ثم يعود إلى أسمرة قاطعا مئات الكيلومترات في رحلة واحدة دون توقف. إنه يسمى تلك الرحلات الجنونية رحلات عمل، ومن لا يصدق يمكنه العودة إلى إحدى مقابلاته التي يعترف فيها شخصيا بأنه قام برحلة من أسمرة إلى كرن ثم أفعبت لينعطف إلى مرسى قلبوب ثم شعب ويصل إلى قحتلاي عائدا إلى أسمرة في ضربة واحدة. بعد العودة من الرحلة المهلكة يتهاوى على السرير لينام لمدة 3 أو 4 أيام متتالية، ثم يستفيق فجأة ليستعيد التوازن ويجد أن الكثير من الأحداث على الساحة الدولية والمحلية قد وقعت أثناء غيبوبته. هذه الحالة تمر به مرتين أو ثلاثة في العام الواحد، ولا يدري أحد متى تبدأ وإلى كم ستستمر. تضطر بعض الوفود الأجنبية أحيانا للانتظار عدة أيام حتى يسمح لها بمقابلته. وإلى ولاية كسلا السودانية، والوفد المرافق اضطر في إحدى المرات البقاء في أسمرة أكثر من 10 أيام حتى يجد الفرصة لمقابلته. وعندما يمر بهذه الحالة الجنونية ويختفي عن الأنظار، تروج الإشاعات بأنه مريض، وقد تصل هذه الإشاعات إلى وسائل الإعلام العالمية التي تحاول التحقق من الأمر من دون جدوى، حيث يظهر فجأة دون مقدمات ليقول للجميع إنه موجود. في غالب الأمر إنه كان يمر بحالة مماثلة خلال الشهرين الماضيين، حيث لم يعقد الاجتماع السنوي الوحيد للوزراء الذي اعتاد أن يعقده في شهر ديسمبر من كل عام، كما أنه لم يظهر في احتفالات رأس السنة ولم يقدم أي تهنئة للشعب بقدوم العام الجديد كما جرت العادة، وظل مختفيا عن الأنظار، إلى أن استفاق فجأة فوجد نفسه في نهاية شهر يناير من العام 2017. فما كان منه إلا أن اتصل بوزير إعلامه وطلب منه أن تجري معه مقابلة تلفزيونية أتحفنا بها خلال الأسبوع الماضي. في تلك المقابلة هنا في البداية الشعب الإريتري بقدوم العام الجديد، أي بعد مرور شهر كامل من العام 2017، ثم ولج إلى هرطقته المعهودة واجترار عباراته التي سئم الناس سماعها إلى درجة لم يعد أحد يهتم على الإطلاق. كان يتحدث وكأنه في عالم آخر ولا يكترث إطلاقا بما حل بهذا الشعب المسكين من ضنك المعيشة والسجون المليئة بالأبرياء والهروب المستمر للشباب ودموع الأمهات وحسرة الآباء والمستقبل المجهول للأبناء. أقرب ما جاء في تلك المقابلة أن عباراته المثيرة للرثاء، ثم تنحصر هذه المرة في اللقاء اللوم على الإدارة الأمريكية وخدمها في المنطقة، بل تطاول أيضا على الرئيس الفرنسي هولاند والمستشارة الألمانية أنجيلا ميركل، الذين أبديا تعاطفا مع الشعب الإريتري حسب رأيه. ألا يكفي هذا للاقتناع بأن هذا الرجل مجنون؟ بهذا نكون قد وصلنا إلى آخر فقراتنا لهذا اليوم. مستمعينا الكرام، نشكر لكم حسن المتابعة والاستماع. يمكنكم التواصل معنا عبر الإيميل، وأن تستمعوا إلى حلقاتنا عبر اليوتيوب والمشاركة في صفحاتنا على الفيسبوك. هذا وأستودعكم الله، والسلام عليكم ورحمة الله وبركاته. አሰሰ። ባቡር ዐውተ ምና በሐር ስክ ቢሸት በገሰ። ዐስር በልሰት ሀዱደ ወጋድሞታት ሐረሰ።